ሓምሻይን ናይ መወዳእታ ክፋል። ሕጂ ሲ ንሱ ዋላ ማለት I mean፣ ብዙሕ ነገር እዮም ዝብሉ። እንታይ ኣምፅዎ እቲ ኲናት ገለ ማለት ብናይ መለስ ንሱ ዘይኮነ ዝጀመሮ እቲ ኲናት ጥራሕ እሱ ከምዚ ክኸውን ይኽእል እዩ ሰዓት ማለት እዩ። ግን ንሕዶም ስለ ዘራኸቡ ነበሩ ሽዑ ፀገማት ስለ ዝነበረ ቅድሚ እቲ ኲናት ምጅማሩ። ሓደ እቲ ናይ ዶብ ድዩ? እቲ ናይ ዶብ እሱ ፕሪቴክስት እዩ። ግን መብዛሕትኡ ሰብ ሲ ላላ እዚስ ብዶብ ዝጀመረ ጉዳይ ኣይኮነን። ሓንቲ ካብተን ምኽንያታት ናይ ቁጠባ ማለት እዩ። ካልኣይቲ የማነ ገብረኣብ ተዛሪቡ ነይሩ። እታ ፌደሬሽን ምስ ኣተወት ኣብ ኢትዮጵያስ ኢንተርቪው ኣግቢሮም ሽዑ ማለት እዩ። ሽዓ ተዛረባ እዚ ናይ 95 እዩ ዘብለና እቲ ኲናት ምጅማር ማለት እዩ። እንታይ ይመስለካ ኢሎምስ ምናልባት ንዓና ሰፍራሓና እቶም ደቂ ሓትኖም ኣብዚ ዘለውስ ኣፍርሑና እዮም ኢሉ። እታ ታሽም ምስ ኣተወት ማለት እዩ። ደየ ካዝንሲ ቁሩብ እዚ ኢትዮጵያ ዘሎ ሲስተም ሲ የብልና ሻዕ ብጫ ካብ ርእሶም ከም ዝነበረ ግን ኣሕብረካ ማለት እዩ። እንታ ቀንዲ ከዓ እታ ናይ ኢኮኖሚ ነታ ክዛረበላ ነበርኩ። ብሓፂሩስ ኣብቲ ሰዓት ሃይለ ስላሴ እቲ 1952 ፌደሬሽን ክበሃል ከሎስ ኤርትራውያን ኤርትራ was far advanced ካብ ኢትዮጵያ ማለት እዩ። ሓደ እቲ ኢንዱስትሪ ጥልያን ገዲፎም ኣለኹ። ወል ፍሉይ ዓይነት ኮሎናይዜሽን ነይሩ። ምክንያቱ ናይ ኢትዮጵያ ሕራይ ድሓን ናይ ኣይተገዝአትን በቲ ናይ ስምምዓት ዝመፀ ዶባት ነይሮም። ግን እቶም ጥቑም ዝነበሩ ጎረባብቲ ጅቡቲ ከም ኣውትፖስት ኢኻ ዳርጋ ክትሓስባ ትኽእል ናይ ፍረንች። ሰትለርስ። ጥልያን ግን ጥልያን ሕጂ ሰትለርስ ነይሮም፣ ግን ወላ ሶማልያ ናይ ጥልያን እንተነበረ ኤርትራ እዮም ቀንዲ ኢንቨስት ገይሮም። ናቶም ከምዚ ሄድኮርተርስ። ሱዳን ከዓኒ ከም ታሽሙ እዩ ነይሩ፣ ከም ናይ ኢንግሊሽ ብሪቲሽ ስታይል ዓይነት ኣገዛዝኣ እዩ፣ ሞር ኢምፔሪያል ዓይነት ታሽሙ። ግን እቲ ኢንዱስትሪ ሲ ኢንቨስትመንት ብዙሕ ኣካይዱ ማለት እዩ። ንሱ ካልእ ሕቶ እንዲ። ጥልያን ንዓና ሓልዮም ኣይኮኑን ትካል። እወ፣ ኖ፣ ኖ፣ እቲ ብኸምኡ ማለት እዩ፣ ታሪክ ኣገስ ሓፈሻዊ ጥራይ ዝዛረብ ዘለኹ ግን። ጥልያን ክንደይ ዓመት ድዩ ጸኒሑ? 60 ዓመት። 60 ዓመት። 1889 ኣትዮም፣ 1941 ወፂኦም። እወ፣ 60 ዓመት። ኣብቲ 60 ዓመት ውሽጢ ግን ኣብ ንኣብነት ኤርትራ ንባዕላ ሃገር ንሪኣ ዘለና እቲ ኢንፍራስትራክቸር፣ ትሕተ ቅርፂ ናይ ኤርትራ ከተማ ንባዕሉ ኣስመራ ገለ ጥልያን እዩ። ጥልያን ሰሪሑ። ሃኒፁ። ኦኬ። ደቂ ሃገር ኣብኡ ነይሮም እዮም ተሳታፍነት ናይ እቲ ጉልበት። እቲ ጉልበት። ኦፍ ኮርስ ብጉልበት ናይ እወ፣ እቲ ዲዛይን እቲ ካልእ ካልእ ግን ቁሩብ ናይ ኤሮፕያን ዓይነት ኣሰራርሓ ገይሮም እዮም ሰሪሖም። ሕጂ ንሕና በንጻሩ ድሕሪ ናጽነት ፍርቂ ናቶም ዕድመ ጌርና ኣለና። ሕጂ ብምዕቃን ዋላ ተሪኢኻስ ክንዲ ጥልያን ፍርቂ ድገበሮ ጌርና ዶ? እሞ ከዓ ኣብዚ ሞደርን ዓለም ማለት እዩ። ሕጂ ብኢኮኖሚ ናትካ ሰልፍ እንታሽሙ ዘለካ። እወ፣ ናትካ መንግስቲ እንዲኻ ትበሃል ዘለኻ፣ መንግስቲ ናትካ እዩ ዘሎ። ሕጂ ዜርካ ዜርካ እቲ ናብቲ ናይ ቁጠባ ሕቶታት እንድሕር መፂና ሲ ንሕና እቲ ህዝቢ በቲ ሃገር ቁጠባ ናይቲ ሃገር ዝተረባሕ ኣይኮነን፣ ከም ሓቂ ማለት እዩ። ሕጂ ንኣብነት ኩናት ኢና ንብል ዘለና። ሕጂ ኩናት ምስ ኢትዮጵያ ሲ እንታይ ኣምፅዎ ትራኢልካ ንፁር። ሕጂ ኩናት ናይ ዶብ ደይ ምዃኑ፣ ናይ ዶብ ኩናት ደይ ምንባሩ ነቲ ናይ ዶብ ኩነታት ጎስዮም ሲ ኣብ ኣግሪመንት፣ ካልእ ኣግሪመንት እዮም ዝኸዱ ዘለዉ። ሕጂ መበገሲ ናይቲ ኩናት ዶብ ኣይኮነን ፍሉጥ። ሕጂ ዋላ ተራ ሰብ ክርድኦ ክእል። ሕጂ ቀደም ምናልባት ሓደ ናይ ኢትዮጵያ ፖለቲሻን ከምዚ ኢሉ፣ ሓደ ናይ ኤርትራ ፖለቲሻን ከምዚ ኢሉ፣ ዶብ እዩ፣ ዶብ እዩ እንዳበልካ ዝዝረብ ካልእ። ሕጂ ግን ነታ ሕቶ እንድሕር ዳ ቢልካ እታ ሕቶ ሰሮ ከልፈካ እዩ። እታ ሕቶ እታ ናይ መወዳእታ ዝስዕ እንድሕር ኣስተውዒልካላ ማለት እዩ። እንድሕር ብሓፂሩ እቲ ኩናት ምስ ተጀሚሩ፣ ሕጂ ሰላም መፅእ ኣሎ። ኣክቹዋሊ፣ ያ፣ ክብላ እታ ሕቶ ማለት ሲ፣ is it time to think about the reasons or conditions that led to the war in the first place? Have these conditions changed since, or are they still around? ነቲ ኩናት ዘምፅኡ ኩነታት ማለት እዩ፣ ኮንዲሽንስ። እንድሕር ጌና ክሳብ ሕጂ ኣሎ ከዓኒ፣ እንታይ እዩ ኢምፕሊኬሽን ማለት እዩ ነዚ ዲቨሎፕመንት ሕጂ ዘሎ? እታ ሕቶ ሕጂ ማለት ብኩሉ ብሓፈሻ እንድሕር ንሪኦ ኮይና ናብቲ ኩናት እንዲ ክመልሰና። እዚ ሰላም ሲ ኩናት ተደይብሉስ ኣነድልየን ቀደም እዩ ማለት። ሕጂ ሰብ መብዛሕትኡ ሪሓታ ዘሎ ሕቶ ካስ፣ ኦኬ፣ ንሕናስ ናብ ኩናት ኣቲና። ሕጂ ሰላም ንመፅእ ኣለና። እቲ ሰብስ ዳርጋ ይርስዖ ኣሎ እቲ መጀመሪኡ እውን እቲ ኩናት ሲ። ሰላም ንኣቱ እንድሕር ኣለናስ ንምንታይ ጀሚሩ እቲ? ኦኬ፣ እንድሕር ዳ ብከምዚ እቲ ምክንያታት ናይቲ ኩናት እንድሕር ዳ ፈሊጥናስ እቶም ኩነታት ከለዉ እዮም ሕጂ ናብቲ ኩናት ዘምርሐ ኩነታት እንታይ ኮይኖም? ኣብዚ 27 ዓመታት ከተቐይሩ ድዩ? እሱ እንድሕር ኣሎ ኮይኑስ ካልኣይ ግዜ ናብ ኲናት ንኣቱ ማለት እዩ። ወላ 20 ዓመት ናይ ካብ ውግእ ሕጂ እሱ ሕቶታት። ሕጂ እታ ናይ ቁጠባ ሓንቲ ሕቶ እያ ናብቲ ኲናት ዝለዓለ ማለት እዩ። ካልኣይቲ እታ ናይ ኢትዮጵያ ኣሰራርሓ እቲ ናይ ፌደራሊዝም ገለ ገለ ካብተን ዝብልወን ኩነታት ዝጀመሩ ኩነታት ማለት እዩ። ሓደ እቲ ናይ ፌደሬሽን ናይ ኢትዮጵያ ኣይተቐየረን ዘሎ፣ ኣብ ኤርትራ ይቕየር ዘሎ እቲ ኩናት ማለት እዩ። እቲ ናይ ኢኮኖሚ ሕቶ እንድሕር ኣምፂእካ እሱ ሕጂ ከይዱ ይፋሕ ኢሉ። ሕጂ እታ ናይ ቁጠባ ከምዛ ዝነበርኩስ እታ ናይ 1952 እንድሕር እታ ፌደሬሽን ኣትያ ብሓፂሩ ኤርትራ እያ እቲ ንኢትዮጵያ ፍርያት ማለት እዩ። እቲ ዘይቲ ድዩ እቲ ገለመለ ኩሉ ካበይ ይመፅእ ነይሩ ተልካ ካብ ኤርትራ ይመፅእ ነይሩ። ኢምፖርት ሲ ብሓፂሩ ማለት ሲ ንሕና ነፊዕና ኣለና ማለት ዘይኮነስ ንዓና ከዓ እቲ ማርኬት ናይቲ ኢትዮጵያ ናይ ኤርትራ ፍርያት ኢትዮጵያ እዩ። ናብ ካልእ ደስድስ ኣይነበርና። በቃስ ህዝቢ ኤርትራ ውሕድ እዩ። ናትና ጠለብ ኣኺልና ሲ እቲ ግዜ ኣብ ኤርትራ ዝፈሪ ነበረ ማለት እዩ። ዘይቲ ድዩ እቲ ነዳዲ ድዩ ዋላ እቲ ገለ ኩሉ ማለት እዩ። ነዳዲ እኳ ክንደይ ናይ ከብረና ግን እተን ዝነበራ ጥልያን ዝገደፈን ፋብሪካታት ማለት እዩ። ሰንሲ ንኤርትራውያን ሓሊፉስ ንኢትዮጵያ ምጠቕማ ዝነበራ ኣሽሙ እዩ። ሕጂ እቲ ኩናት ካብቲ መለስ እውን ዝዛረበሉ እዚ ኢሳያስ እውን ዝዛረበሉ መለስ ታሽሙ ክኸፍት ጀሚሩ ኣብ ትግራይ ፋብሪካታት። እዚ ናይ 96 97 ማለት እዩ። እንድሕር ዳ ሓሲብኩሞ ከማን እታ ወራር ምስ ጀመረት ምስ ደብዳብ ገይሮም ናብ ኣስመራ ናይ ኤርትራውያን ደብዳብ ክገብሩ ከለዉ ስሒቶም ነታ ቤት ትምህርቲ ዝሃረሞ ኣብታ ጥቓ እታ ፋብሪካ ነይራ እያ። ንዓ ኢኻ ሓሲቡ። ንሳኻ ንምንታይ ኣምሲልካ እንድሕር ዳ ፋብሪካ ተኸፊሉ ኣብ ትግራይ ናይ ኤርትራ ዕዳጋ ዓፂሎ ማለት እዩ። ንኢትዮጵያስ ክኸይድ ኣሎ። እሱ ጥራሕ ዘይኮነ ከዓ ቅድሚኡ ቅድሚ ምጅማሩ መለሱ ንብሎ ነይሩ፣ እዚ ክትገድፎ ኣለካ። ኢትዮጵያ ሲ ምንታይ ምፍለጡ ቡን ኤክስፖርት ገብሩ። እቲ ናይ እቲ ዶብ ፍሪ ስለ ዝነበረ እቲ ሰዓት ክፋዶ ሸዓተ ባዕሎም ከይዶም ካብ ኢትዮጵያ ቡን ኣምፅኦም ሜድ ኢን ኤርትራ ኢሎም ሸጥዎ ነይሮም ንዓለም። መለስካ ኢሎ እዚያስ ቅንዕቲ ይኮነት። እዚ ሲ ብሓፂሩስ ንሕናስ ንረብሕ ነርና ብኢኮኖሚ ማለት እዩ። እታ ኩናት ምስ ተዓፀወት ግን እታ ኮይና ፋሕ ኢላ ማለት እዩ። ሕጂ መለስ እንድሕር ዳ ሪዝን ነይሩ ኩናት ክጅምር ሲ ብሓፂሩ እቲ ናይ ኤርትራ ዕዳጋ ንምዕፃው ክበሃል ይኽእል ናይ መለስ ዓይኒ እንተሪኢኻ ማለት እዩ። ግን እሱ ይኮነን እንድሕር ዳ ሪኢኻ እሱ ይኮነን ጀሚሮ እቲ ኩናት። ኩናት ዝጀመሮ ኢሳያስ። ኢሳያስ ንምንታይ እታ ኩናት ጀሚርዋ እንድሕር ዳ ሓሲብና ማለት እዩ። ብሓፂሩ 91 ወያነ ናብ ኢትዮጵያ ምስ ኣተወ ኤርትራ ናብ ሻዕብያ ናብ ኤርትራ ምስ ኣተወ እዞም ክልቲኦም ብሓፂሩ ኣብቲ ሰዓት መን እዩ ዝበዝሕ ፀገም ነይሩ? እታ ሰዓት ተዘልካ ኢትዮጵያ እዩ ፀገም ነይሩ። ኤርትራ ሰላም ኮይኑ ሃገራ መፅያ ኣቢሉ ፖለቲካዊ ፀገም እንተደይኮይኑ ብሓፂሩ ናይቲ ዓዲ እቲ ዓዲ ብሓፂሩ ፀገም ኣይነበረን። ኢትዮጵያ ግን ሞር ፀገም ነይሩ። ከም ዓዲ ዝተዋሒሳ። ሓደ በርከ እንታይ መሲልካ ሓደ ኤርትራ ትፍለላ እዞም ተሪፎም ዘለዉ ዳ ከመይ ጌርካ ትሕዞ? እዚ ድማ እንድኻ ገብሩ ነይሮም ኣብቲ ሰዓት ኤርትራ እናወፁ እቶም ካልኦት ከመይ ኢልካ ኢኻ ፓርት ኦፍ ኢትዮጵያ ኹን ትብሎም? እዚኣ ንመለስ ዓባይ ሕቶ ኮይናቶ ማለት እዩ። ዳትስ ዋይ ከዓ እቲ ፌደራል ሲስተም ኣትዩ ምስቲ ናቱ ዝነበሮ ኣምቢሽን ተኣሽሙ ኮይኑ ማለት እዩ። ሓዊሱሉ እቲ ኤትኒክ ፌደራሊዝም ኣትይዎ ረዲኻ። ግን እሶም ኣብታ ሰዓት እቲኦም ኢትዮጵያ ክትፈርስ ዕድል ነይርዋ ኣብቲ ሰዓት ፋሕ ክትብል ማለት እዩ። ግን ተኣኪባ። እዚ እንታይ ገይሩ ኢሳያስ ነዚኣ ርእይዋ። ኢትዮጵያ ኣብቲ ሰዓት እቲ ፋሕ ክብሉ ንእሽተይ ነገር ስለ ዝነበርቶም እንታይ ሓሲቡ እንድሕር ደኣ ብደገ መፅአ ተኽቲኸዮም ኢትዮጵያ ፋሕ ክትብል። ፋሕ ዝበለት ኢትዮጵያ ከዓ ንኤርትራ ጥቕሚ ኢትዮጵያ ፋሕተል ኢንፍሉወንስ ገለን ንዓና ጥቕሚ ሓደ እቲ ኢንፍሉወንስ ጥራሕ ዘይኮነ ከማ ሓደ ተን ብሓፂሩ ድላይካ ክትገብር ትኽእል ካብ ኢትዮጵያ ማለት እዩ። እዚኣ ካልኩሌት ገይርዋ እሱ እዚኣ ካብ CNN ካብቲ ደንበብኮ ማለት እዩ። ኣብ ናይ CNN ሾው ሰዓት እያ ክዘራረብ ነዚኣ ተዘጋቢ እመስለኒ። ሓደ ፖለቲካል ኣናሊስት ነይሩ ሰዓት ማለት እዩ። ገሪሙ ኢሳያስ ንምንታይ ኩናት ጅምር ኣሎ? እሞ ከዓ ናይ ኢትዮጵያ ከምቲ ዕብየትን ገለን ክትሪኦ ከለካ ንምንታይ ሰብ ሲ ንምንታይ ኩናት ጅምር ኣሎ? ሓንቲ እታ ዓላማ ነበረት ኢትዮጵያ ብሰዓት ሲ ዊክ እያ ደላ። ድሕር ዳ ኩናት ጀሚረሎም ደገ በቲ ዘለዎም ፋሕ ኣቢሎም ፋሕ ክትብል እያ ጥራሕ ኢሉ ሓሲቡ። ድሓር እንታይ እታ ንዓና ደጋጠመትና እዚ ደጋጥመና ዘሎ ንኢትዮጵያ ከጋጥሞም እዩ ዝግብኦም። ዝሕሰም እዚ ኩሉ ደብሎ ዘሎ መሰል ማለት እዩ። እሱ ካልኩሌት ገይርዋ እዚኣ ክትከውን ግን ኣንፃር ኮይና ፀኒሓ። እሱ ምስ ጀመረ እታ ኩናት ኢትዮጵያ ብሓንሳብ ከምዚኣ ሰጢማ። ብሓፂሩ እንታይ ኢሉ መሲልካ ኣብታ ሰዓት እታ ኮመንት ናይቲ CNN እንታይ ኢሉ? ዋእ መለስ couldn't win ኣብቲ ሰዓትስ ካብ 94 ስጋዕ 97 3 ዓመት ኮይኑ። ዋእ መለስ couldn't win 3 years, ኢሳያስ did it in 1 week. Uniting ኢትዮጵያ። As a consequence ማለት እዩ። ሳዕቤን ናይቲ ድሓር ተገልቢጦም እሶም ዩናይት ኮይኖም ማለት እዩ። ኣብዚ ሰዓት እዚ ግን ሕጂ እቲ ሰላም እንድሕር ኮይኑ ሲ እዚ እንድሕር ዳ ነይሩ ኩናት ዝጀመሮ ካብ መጀመሪ ሲ እዚ ከ እንታይ ክኸውን? ሕጂ ንዓና እዩ ዝግበጠና ዘሎ እዚ ሰላም ወላስ ንኢትዮጵያ እዩ ዝግበጠና? ተረዲእካኒ? ተተሓሓዘ ማለት እዩ። ሕጂ እሱ ፋሕ ክብሉ ዝሓሰቡ ነበሩ። ሕጂ እቲ ፋሕሲ ናብ መን ይኣቱ? ናብ ኢትዮጵያ ድዩ እቲ ፋሕ ክኣቱ ዋላ ናብ ካብቲ ኮንዲሽንስ ማለት እዩ? ኣብቲ ሰዓት ነበረ እቲ ኮንዲሽን ተመሓይሹ ዶ ሕጂ ብኢትዮጵያ? ኣይተመሓየሸን። ከም ሓቂ እንድሕር ሪኢኻ እሶም ሓውን ሓሰርን እዮም ዝገበሩ እዮም። ተረዲእካኒ? በቲ ናይ ወለፍቲ ማለት ብኩናት ኣይእተውዎ ዳ እምበር ፖለቲካዊ ቅልውላውሲ ኣብ ኢትዮጵያ ኣሎ ስጋዕ ሕጂ። ኣብዚ ዝሓለፈ ዓመታት እሱ ሕጂ ከመይ ንዓና ኣፌክት እተን ንኩናት መበገሲ ዝኾና ነገራት ተቐይረን እንድየን ኣለዋ ቦተን ነተቐይረን ከመይ ይቕፀልዎ ንዓና? ከመይ ይቕፀልዎና ማለት ኣለዋ እንተኮይነን ከ ከመይ ገይሮም ይፈትዎ? ካልኣይ ነገር ኣብ ዝኾነ ነገር ንኣብነት ኣርባዕተ ሓሙሽተ ምክንያት እንድሕር ኣሎ ንሓደ ነገር ዘበግሰኒ ንዓይ ግን ኩሉ ሓደ ሚዛን ኣለዎ ማለት ኣይኮነን። ሕጂ እቲ ምክንያት 100% ወላ ኣይደምሰስ ሚዛኑ እንድሕር ቀይሩ the same ውፅኢት ኣምፅእኒ ማለት ኣምፅኡ ማለት ኣይኮነን። ሕጂ ክሳብ ኣየናዩ ሙሉእ ንሕና በቲ ንፈልጦን ዘፅናዕናዮን ወይ ዝተባዓለሉን ንፈልጥ ገሊኡ ነገራት ውሽጢ ወሻጢኡ ዝነበሩ ከዓ ዝፈልጡ ኣለዎ። ካልኦት maybe ዘይካፈልዎ ነገራት ክህሉ ይኽእል እዩ ዋላ ዓድን ኩሉ ኣብ ልዕሊኡ ዋላ እዘን ዘለዋ ምክንያታት ሲ እንድሕር ኣለዋ ብሙሉአን ወይ ገሊአን ጎዲለን ክኾና ክእላ እየን። The same ዓይነት ሚዛን ድዩ ዘለወን ሕጂ? ከም ወላ ባዕሉ ከም ሓሳብ ሲ ንሓደ ሽግር ሲ ነቲ ሽግር ዝፈጠረ ሰብ ጌርካ ክትፈትሖ ምፍታን ንባዕሉ ሓደ ዓብዪ ቻለንጅ እዩ። ናይ ኤርትራ ሲ ንኣብነት ሲ ኢሳያስ ፈጣሪ ሽግር እንድሕር ኮይኑስ ብኢሳያስ ጌርካ ከመይ ጌርካ ኢኻ ትፈትሖ ትፍትን ዘለኻ? ምክንያቱ እሱ እዩ ፈጢርዎ። ኦኬ፣ ነቲ ዝነበረ መንገዱ ድዩ ዝቕይር ዘሎ? ኣተሓሳስብኡ ድዩ ዝቕይር ዘሎ? ወይስ ከመይ? ወይ ኣብ ኢትዮጵያ ሓድሽ ነገር ስለ ዝመፅእ ሓደ ኣብ ኢትዮጵያ እኮ EPRDF ኣብ ፖለቲካል ሊደርሺፕ ነይሩ፣ EPRDF ኣሎ። እቲ ከም ፕሪንስፕል እኮ እቲ ፖለቲካ ፓርቲ ፖለቲካ ፓርቲ እዩ። እሱ እዩ ዘሎ። ናቱ ፕሪንስፕል። ዕላማታቱ ኣይቀየረን። The same እዩ። ሰብ እዩ ጥራይ ተቐይሩ ዘሎ። ሕጂ እቶም ሰባት ነቲ ማኒፌስቶ ናይቲ ፓርቲኦም ዝትግብሩ እምበር ኣይተቐየረን። ስለዚ ኢሳያስ ግን ከምኡ እዩ ዘሎ፣ ከም ዘለዎ እዩ ዘሎ ማለት እዩ። ንሳቶም ከዓ ኣይተቐየሩን። ሕጂ እቶም ክልቲኦም ፓርትታት ዘይተቐየሩ ክልቲኦም ፈጠርቲ ሽግር እዮም ማለት እዮም። በቶም ክልተ ፈጠርቲ ሽግር ሲ ሽግር ክትፈትሕ ትፍትን ኣለኻ። ከመይ ጌርካ ፍታሕ ኣሎ? እንታይ ስለ ዝተቐየረ? እሶም ኣይተቐየሩን። ኣተሓሳስባ ኣይተቐየረን። ኦኬ፣ ሰላም፣ እወ፣ ንሕና ሰላም ኢና ንደሊ፣ ፍቕሪ ኢና ንደሊ ገለ ስለ ዝበለ እቲ መራሒ፣ ኦኬ፣ እዚ ሓደ ናይ ሰላም መንገዲ እዩ። ኖ፣ ተወዲኡ፣ ዕፁው መንገዲ በፂሖም ኣለዉ ብገለ ምክንያት። እንተ ብሓያላት ብደገ ተደፊኦም፣ ናብኡ የደፍእ። እወ። ሓቂ። ብሓያላት መብዛሕትና ከምኡ ኢና ጠርጢርና ዘለና። እወ፣ ምክንያቱ እቲ ድራማ እሱ እንድዩ። እቲ መገሻ ናይ ኣሜሪካ ሓደ ወኪል ኣብ ገለ እዋን ኣብ ክልቲኡ ሃገራት ምብፃሕ፣ ድሕሪኡ ንባዕሉ ኣብ ኢትዮጵያ ንባዕሉ ሲ ከምዚ ዝተሰርሐ ፖለቲካ ለውጢ ትርኢ ዘለካ ምስለካ። ከምዚ ምሻሎ ጀንዊን ህዝቢ ዋላ እኳ ሆሆ እንዳበለ መፂኡ፣ ግን ካብ ህዝቢ ይኮነ እቲ መራሒ መፂኡ፣ ካብቲ ፓርቲ። እቲ ፓርቲኡ ኣተሓሕዝኡ ኣብ ጉዳይ ቀይሩ። ኢንስተድ ኦፍ ንኣብነት ተጋሩ ብመሪሕነት ዝረኣዩ እንተነይሮም ወይ ንሳቶም ዝለዓለ ኢድ እንተነይርዎ ካብ ካልእ ካብቲ ዘንቀሳቕስ ዘሎ ብሄር ላዕለዋይ ኢድ ሒዙ ዝመፅእ ግን the same ፓርቲ። ሕጂ ዋላ እቲ ህዝቢ ኢትዮጵያ ሕጂ እዚ ሰብ እዚ መፂኡ ዘሎ በቃ እንታይ ዝበሃል ካሪዝማቲክ እዩ፣ ከምዚ ምሻሎ ፅቡቕ ግርማ ኣለዎ፣ እቲ ደሃዩ ፅቡቕ እዩ፣ ገለ መታት ኢሉ እዩ ዝመፅእ ዘሎ። ግን እቲ ፖለቲካ ፓርቲ ውሱ እዩ ዘሎ። ናይ ብሓቂ ፖለቲካዊ ለውጢ ክገብር ድዩ ካልእ ሕቶ ኣለና። ተስፋ። እወ፣ እወ። ማለት ተስፋ ምቁራፅ ክሳይ ኣይኮነን። ማለት ተስፋ ክንቆርፅ ደልየ ኣይኮንኩን፣ ግን ከምዚ ፐሲሚስት ግን ንሕና ከምዚ ንሕና ብዝኾነ ነገር the same system እቶም ነቲ ሽግር ዝፈጠሩ ሽግር ንፈትሕ ኣለና ብልና ኣለዉ። ንሕና ሕጂ ፅባሕ ካ ሽግር ክንገብር ኢና እንተኢሎምና ከ እንታይ ኢና? እዚኣ ክብለካ ኣብ ዘስተውዕለሉ ዘለኹ እቲ ሓፈሻዊ ሙድ ናይቲ ሰብ ናይቲ ህዝቢ፣ ኦኬ፣ መፅያ ሕጂ እሞኒ ወዲእና ኢና ጉዳይና፣ ከምዚ ንሕና ንኣብይ ከም ዝግበር ኣይበልናዮ፣ ኢሳያስ ኣፈወርቂ ከም ትግበር ኣይበልናዮ። ሕጅስ እቲ ሰብ ናቱ ኢንፑት ብዙሕ ዝገበረሉ ኮይኑ ክስምዖ ክእል እዩ ወይ ታሽሙ ግን ከስተውዕለሉን ከብለሉን ክስዕቦን ኣለዎ እቲ ጉዳይ ይመስለኒ። I think እቲ ናይ እምነት ጉዳያት እዩ። መብዛሕትኡ ሰብ እቲ ግን እሶም ኣምፅኦሞ ወላ ሰብ ምስ ነዛ ለውጢ እንድሕር ላፀቐጠ መፅያ ኮይና፣ ብክልተ ወገናት ጥራሕ መፅያ ክትኮን ትኽእል። ንኣብነት ኣብ ኢትዮጵያ ዝኣምን ሰብ ኣሎ ኮይኑ፣ maybe ኢትዮጵያ ነቲ ናቶም ናይ ውሽጦም ፖለቲካ ስለ ዝቕየር ዘሎ ክኸውን ይኽእል፣ እዚ ለውጢ ዝደልይዎ ዘለዉ። ብሓፂሩ እዛ ለውጢ እዛ መፅያ ዘላስ ብኤርትራ እያ መፅያ። እዚኣ ክንፈልጣ ኣለና ኩልና ማለት እዩ። ወይ ብደገ እያ መፅያ ወይ ብኢትዮጵያ መፅያ እምበር ብካልእ ብኤርትራ ዝመፀት ለውጢ ኣይኮነን። ብኤርትራ ኣይመፀትን ክንብል እንከለና ኤርትራ በይና ደልያቶ ከምዚ ዓይነት ናይ እንታሽሙ ክኸውን ይኽእል እዩ። ግን ኤርትራ ዝተሳተፈትሉ ፕሮሰስ ክኸውን ይኽእል እዩ። ምክንያቱ ኣብቲ ጋልፍ ካንትሪስ ዘሎ ትሳተፍ ኣላ፣ ምስ ካልእ ምስ ኤውሮጳ ካ ትሳተፍ ኣላ። ሕጂ ሲ ብዙሓት ፋክተርስ ኣሎ። ክብሉ ኣቢሉ ክኾኑ ኤርትራ እውን ምስኦም ተዘራሪባ። እቲ ኮንዲሽንስ ኢና ንዛረብ ዘለና። እቲ ኮንዲሽንስ እቲ ለውጢ ሲ፣ ብታሕቲ ዝመፅእ ኣሎ፣ ብላዕሊ በይን ዝመፅእ ኣሎ፣ ዝገይርዎ ነው። ግን ዝተቐየረ ነገር ሱ ንሕና ክንክሕዶ ዘይብልና ነገር እንድሕር ኣሎ ኮይኑስ፣ ኣብ ዓለም ተቐይሩ፣ ኣብ ኢትዮጵያ ተቐይሩ፣ ኣብ UAE ተቐይሩ፣ ዋላ ኣብቲ ሪጅን ተቐይሩ፣ ገለ ነገር ተቐይሩ፣ ገለ እቲ ኮንዲሽን ማለት እዩ። ብሓፂሩ ነዚ ኮንዲሽን ዝፀንሑ ዓመታት ሒዝዎ ዝፀንሐ ነገር ገለ ተቐይሩ ኣሎ ውሽጢ። እዚ ለውጢ እዚ ካብ ኢትዮጵያ እንድሕር መፅኦት መምህርካ ናይ ኢትዮጵያ ናዕቢ ፀኒሑ እዩ። ሃይለማርያም ደሳለኝ መፂኡ ኣይቀየሮ፣ ዋላ ኣብይ መፂኡ እውን ሕጂ መፂኦም ዝብሎ ዘለዉ ከም OLF ኣሎ ስጋዕ ሕጂ። OLF ኣብይ ድማ ኣሎ። እንተኾነ ሰብ ከዓ ሃንደበት መራሒ ይኸውን ይኹን። OLF ኣለዉ፣ OLF ስጋዕ ሕጂ እሶም እታ ናቶም እታ ናይ ምቅዋም ነገር ይገብሩ ኣለዉ። እሶም ካብቶም ዝዓበዩ ተኣሽሙ። እዚ ናይ ኣብይ ካብ ኦሮሞ መፂኡ OPDO ዝበሃል፣ OPDO ባዕሉ ሲ ናይ መለስ ክሬሽን፣ መለስ ዝፈጠሩ ፓርቲ ናይ ኦሮሞ ይኹን እምበር፣ እቶም OLF ምስ ወፅኡ ንዖም ፀውዑ፣ ንዖም ንስኹም እተው ኢሎም። እቶም ኦሮሞ ንባዕሎም ስሑል ከም ተኸፊሎም ኣለዉ። ተረዲኻ? ናይ ኢትዮጵያ ነገር ንባዕሉ ዝተቐየረ ነገር ብዙሕ ነገር የለን። ሕጂ መፂኡ እሱ ቅይሮ እዩ ዝሓስብ ኣሎ። Maybe። እንተ ደበላ ብቀዳማይ እውን ሓደ እውን እብል ነይሩ፣ ናይ ሸርፊ ፀገም ኣለዎ። እቲ ናይ ኢኮኖሚ ማለት እዩ። Maybe እሱ እውን ክኸውን ይኽእል እቲ ካታሊስት ናይቲ ዝመፅእ ዘሎ ኮንዲሽንስ ማለት እዩ። ግሎባል ኸዓ ማለት ብላዕሊ እንዲኻ ትርኢ መጀመር ብላዕሊ ቀይር ኣሎ። ትራምፕ መፂኡ ኣሎ። ኦባማ ከሎ ንምንታይ እዛ ዘይመፀ? You know፣ እዚታት፣ እዚ ብዙሕ ነገር ስሎ። ሕጂ ግን እቲ ክፍለጥ ዘለዎ ብሓፂሩ ማለት እቲ ህዝቢ ኤርትራ ክፈልጦ ዘለዎ ነገር እዚ ለውጥታት ብኤርትራ ኣይመፅን። ናይ ኤርትራ ኮንዲሽን ስለተቐየረ ኣይኮነን ዝመፅእ ዘሎ እዚ ኩነታት ዘሎ። እዚ ከዓ ክቀየር ዘለዎ። እታ ቀንዲ ንዓና ተብለና ነገር ሰላም ንኩላትና እንዳ ኣፌክት ትገብረና እንድሕር ዳ ክንዓፅዎ ኮይና እዚ ታሽሙ ማለት እዩ። እቲ ለውጢ ሲ ብኤርትራ ዝመፀ ለውጢ ኣይኮነን። ሰብ ሲ ነዚ ዝመፅእ ዘሎ ለውጢ ሲ ናይ ኤርትራ ለውጢ ገይሩ ክሓስቦ እዩ። ኦኬ። ብሓፂሩ። ሕጂ ንክዓፅዎ ካብ በልካ ናይ መወዳእታ ሓንቲ ሕቶ ማለት ብሓፈሽኡ ክንሓስቦ። What do you think are the prospects of rule of law and human rights being respected in Eritrea under Isaias Afwerki's PFDJ, even if the border issue is finalized and the two countries normalize their relationship? ሕጂ ብዙሕ ሓሳብ እዚኣ ናይ እንታይ ሽሙ ብዙሕ እውን ንሕና give peace a chance ንብል ኣለና እውን ከም ኤርትራውያን እንሻሎ። ፒስ ክህሉ ንደሊ ኢና ኩላህና። ተቃዋማይ፣ ደጋፋይ ብዝኾነ እንታይ ሽሙ። ግን እታ no more excuse ቃላ ምሳና ኤክስኪውዝ እንታይ ሽሙ። ሕጂ እታ ኤክስኪውዝ፣ ወላ ከም ስደተኛታት ኣብ ኤውሮጳ፣ ኤርትራውያን ክመፁ እንከለዉ ወላ ኣብ ካልእ ዝኾነ ሃገር እቲ ናይ ሃገራዊ ኣገልግሎት እዩ ዓጢልና ናይ መጻኢ፣ ዝኾነ ነገር ከይንገብር፣ ፕላን ከይንገብር፣ ስድራ ዲና ከይንኸውን፣ ከይንኸውን ወይ ዝኾነ ነገራት። ግን ሰብኣዊ መሰላት ተጣሒሱ ዘሎ ሃገራዊ ኣገልግሎት ጥራይ ኣይኮነን። ወይ ምሳሌ ዘይውዳእ ናሽናል ሰርቪስ ኣይኮነን። ናሽናል ሰርቪስ ምስ ኣተኻ፣ ብኡ ጌርካ ምስ ተኣሰርካ ካልእ ነገራት ሳዕቤናት ናይ ሰብኣዊ መሰላት፣ ምሳሌ ትገሃሶ ነገራት ኣሎ። ሕጂ እሱ እቲ ካታሊስት ወይ መእተዊ፣ ብፍላይ ካብ ተምሃራይ ኮይንካ ምሳሌ ትምህርቲ ከይወዳእካ እቲ ኤጁኬሽን ንባዕሉ ሚሊታራይዝድ እዩ። ምክንያቱ ፋይናል ይር ኣብ ሚሊታሪ ኢኻ ተሕልፎ ዘለኻ ማለት እዩ። ስለዚ ብኡ ጌርካ ኣቲኻ ኣለኻ። ብኡ ገይሩ ከዓኒ ኣብ ማርሻል ሎ ስለ ትኣቱ፣ ኩሉ ወላ ናይ ኤጁኬሽን እንታይ ሽሙ ስን ናብ ናይ ዲፈንስ እዩ ዝኸይድ ዘሎ፣ ኣብ ክንዲ ናብ ናይ ኤጁኬሽን ዝኸይድ እቲ ጉዳይ ማለት እዩ። ሕጂ ብኡ ጌርካ ኣብ ትሕቲ ማርሻል ሎ ዲኻ ትኣቱ ወላ፣ anyway፣ ሩል ኦፍ ሎ የብሉን ወላ እቲ ሚሊታሪ፣ እቲ ማርሻል ሎ ንባዕሉ። ሕጂ ሲ ሩል ኦፍ ሎ ክትፅበ ትኽእል ዶ? ኣነ ተስፋ ብዙሕ የብለይን ማለት፣ ኦኬ፣ ተስፋ ገብር ግን ከጋጥም እዩ ኢለ ስኒ፣ ብዙሕ ኣይግምትን እየ። ኣትሊስት ኣብዚ ሕጂ ዝመፅእ ዘሎ ኢሚድየት ፊውቸር ማለት እዩ። ትፍርሓዮ ሻም። ምክንያቱ ኢሳያስ ብግሉፅ እቲ ቅዋም ንባዕሉ እቲ መበገሲ ህዝቢ ዝተሳተፈሉ ረላቲቭሊ ንኩሉ ሰብ ኣሳቲፉ ዋላ እቲ ይበልና ገለ ሰባት ዕቃበታት ዘለዎም ሰባት ክህልዉ ይኽእሉ እዮም። ግን ከም መበገሲ ክኸውን ዝኽእል ሓደ ሃገራዊ ቅዋም ነይርና እዩ። እቲ ሃገራዊ ቅዋም ሲ ነቲ ሃገር ሲ መበገሲ ኮይንዎ ክመሓየሽ እውን ዝኽእል እዩ ነይሩ። ሕጂ ኢሳያስ ሲ ብመሰረቱ ቅዋም ክፅሕፍ እየ ናተይ ይብሎ። ኢሳያስ ናይ ሕጊ ክኢላ ኣይኮነን። ሓንሳብ ክብለካ ሞኒ እታ ሓሳበይ፣ እቲ ናይ ሰብሲ ንሓፈሽኡ ኩላና ኤርትራውያን ኣብ ደገ ዘለና ውሽጢ ዘለና ሲ መሰልና ናይ ክሕለወልና ሲ ኣይ ቲንክ ክንሓስብ ዘለና ወይ ክንፅዕረሉ ዘለና፣ ምክንያቱ ናይ ሰላም ጥራይ ዘይኮነ ወላ ኣገልግሎት ክትጣይ ናይ ምጥያስን ናይ ምፍናውን ጉዳይ ወላ እውን እንተመፀ እሱ ጥራይ ኣይኮነን። እቲ ናይ ሰብኣዊ መሰላትካ ኖ፣ ኩኖቲ ናይ ዶብ ሕንፃፃት፣ ኩኖቲ ናይ ትግባረ ናይ ዶብ ብይናት ዝኸይድ ናይ ትግባረ ሕጊ ሕጋውነትን እዩ ማለት እዩ። እቲ ሃገር ብሕጊ ክትመሓደር ኣለዋ። ብሕጊ ክትመሓደር ደኣ ኮይና ዜጋታት መሰላቶም ክሕለዉ ማለት እዩ። ሕጂ መሰላቶም ክሕለዉ እንተኮይኑ ናይ ምድማፅ፣ ናይ ምምራፅ፣ ናይ ኣብ ፖለቲካዊ ተሳታፍነት ገለ ገለ ዝብል ሕቶታት እዩ። ተኽእሎ ናይዚ እንታይ ይመስል? እዚ ሕጂ እንታይ ይመስለካ? ከም ህግደፍ ከም ፓርቲ ሲ ፖለቲካ ኣሳታፊ ኣይኮነን። ብሕርያ ዝመፅእ መንግስቲ፣ ብሕርያ ብውልቂ ምርጫታት፣ ብውልቂ ምርጫታት ሲ በዓል ኢሳያስ ዝመረፅዎም ደስ ዝበልዎም ሰባት እዮም ስልጣን ዝወሃቡ። ኣምባሳደር ትኸውን ኣምባሳደር ኢኻ ትበሃል፣ ኣምባሳደር ትኸውን፣ ናይ ከምዚ ሓላፊ ትኸውን፣ ናይ ከምዚ ሓላፊ ትኸውን፣ ናይ ገለ ትካል ሓላፊ ትኸውን፣ ተፀዊዕካ ኢኻ ትካል ማለት ሲ ብክእለትካ፣ ናትካ ክእለት ገሊፅካ ኣርኢኻ ወይ ብቕዓትካ መስኪርካ ኢኹምካ ትኸውን። ሕጂ ከምዚ ዓይነት ሲስተም ስለ ዝኾነ ሕጊ ገይሩ ብሕጊ ተገዚኡ ክኸይድ እዩ፣ ንሰባት መሰላቶም ክሕሉ እዩ፣ ፅባሕ ድሕሪ ፅባሕ ኩሉ ነገር ክረጋጋ ኢልካ ትሪኦ ኣይትኽእልን ኢኻ። ምክንያቱ ክኸውን ተኽእሎታት የለን። ምክንያቱ ረፕቲሽን ናቶም ከምኡ እዩ ዝዛረብ እቲ ድሕረ ባይትኦም፣ እቲ ተመክሮና ኣብ ዕድሜና ዝረኣናዮ፣ ከምዚ በቃ ንሕና ዝበልና ክንኩን፣ ንሕና ናህና መንገዲ ብናህና መንገዲ our way or the highway ገለ ዓይነት መርገፂ ዘለዎ ስርዓት እዩ ዘለና። ስለዚ ዶብ ስለ ዝተተግበረ እዚ ከምዚ ዓይነት ፍጻሜታት ክመፅእ ኢልካ ምፅባይ ኣዚኻ የዋህ ክትኮን ኣለካ። ኣዚኻ በቃ ምሻሎ ሕጂ ግን ክትብል ኣለካ። እንደዛ እዚኣ ገይሮማ ሕጂ ኤክስኪዝ ኮይና ሒዛቶም ዝፀንሐት ናይ ዶብ ጉዳይ ትውዳእ ኣላ። ሕጂ ብድሕርታ እታ ጉዳይ እንዳተወደአት ኮላ ግን እቲ ሰብ ዋ እሞ እታ ጉዳይ እታ ዶብሲ ተወዲኣ። ካልእ መሰላት ናይ ፖለቲካዊ ብዙሕነት እዩ፣ ብዙሕነት ናይ ርእይቶ ድዩ ገለ መለሲ ከተፍቅዱ ዲኹም ዝብል ሕቶታት ክመፅኦም ክኽእል ኣሎ። ሕጂ እዞም ሰባት እዚኣቶም ነዚ ኣኮሞዴት ክገብርዎ፣ ነዚ ክፃወርዎ እንድሕር ክኢሎም ናይ ብሓቂ ለውጢ ደልዩ ኣሎ። ግን ንዓይ ሕቶታት ኣለኒ፣ ክገብርዎ እውን ኣይመስለንን ብናተይ ርእይቶ። It's obvious. ከምዛ እዮ ዝበላ እዩ። ድሕሪ ከምኡ ዝፅበ ሰብ ኣሎ ኮይኑ ካብኦም ኣይመስል እቲ ናይ መሰል፣ ሰብኣዊ መሰላት፣ ናይ ዲሞክራሲ፣ ናይ ሪፕሬዘንቴሽን ገለ ኢልካ። እዚኦም ሲ ኣብ ስልጣን ሕጂ ኮን መፅን ገዛእ ሓልና ኮን መፅን ቅድሚኡ ናብ ስልጣን ነይሩ እዩ። ምሕራይ ነይሩ ዲኻ? ኣብቲ ብሓፂሩ ሲ መላፃ ናይቲ ውድብ ንባዕሉ ሲ እንታይ ዲሞክራሲያዊ ነይሩ? ስልጣን ብኸመይ ይወሃብ ነይሩ እቲ ሰብ? ስታት እንድሕር ሓቲትካዮ ሲ ቀዳማይ ነገር እዚኦም ለመድዎ ይኮኑ ተረዲኻ። ሕጂ ሰላም ስለ ዝመፀ ናይ ኢትዮጵያ ትደልይዎ ፅቡቅ 91 እውን መምፅኡ ኣይመፀን ሽዑ። ኲናት ዶ ነይሩ ሽዑ? ኣይነበረን። በይኖም ዶ ነይሮም? ኤርትራ ድላዮም ገብርዋ ሽዑ ድላዮም ናቶም ቅዋም ኣምፅኦም ከማን ሽዑ ላላ እዚ ቅዋም ተረዲኻ። ሰብሲ ቅዋም ኣይፈልጥ ኣየብል ነይሩ ሰዓት። መቸም ቅዋም ክብሎም ምስ ጀመሩ ኣቢሎም ኣካይዶም ምስ ረኣየ እቲ ሰብ ላላ እዮም ከምዚ ይገብሩና ኣለዉ ክብል ጀሚሩ። ኣብ ውሽጦም መጀመርያ እቲ ቅድሚ ናብ ህዝቢ ኤርትራ ቅድሚ ምምፅኡ ሳብ ኣብኦም እዩ ጀሚሩ እቲ ዲሞክራሲያዊ ደይ ምዃኑ ማለት እዩ። ላላ እዚስ ዲሞክራሲያዊ ኣይኮንካን ትኸይድ ዘለኻ። ንምንታይ ከምዚ ትገብር ኣለኻ ክብሉ ክሓቱ ምስ ጀመሩ ንሳ ስለ ዘይደለያ ጀሚርዋ ብኣ ገይሩ ኩሉ ነገር ሰብ። ሕጂ ሲ ኲናት መፂኡ እሞ ብሓፂሩስ ነዚ ሰላም ምስቲ ናይ ህግደፍ ኣካይዳ ምቅያር ዝሓስቦ ሰብ ኮይኑ ወል ከም ፖለቲካዊ ዕሽነት እዩ እዚ። ኣይ ገስ ከም መዛዘሚ ሲ ከምኡ ኣነ እውን ከምኡ ስለ ዝሓስብ ሕጂ ሰላም መፂኡ እዩ እሞኒ ድሓን ፅባሕ ድሕሪ ፅባሕ ኢሎም ወላ ጣይሶም ድሕር ናይ ሕጊ ልኡላውነት ክህሉ እዩ ገለመንታት ኢልካ ተስፋ ጌርካ ኣፍካ ምእካብሲ I think ናይቭ ክኸውን ይኽእል እዩ። ስለዚ ክሳብ ዝመፅእ እቲ እንታይ ሽሙ ናይ ሰላም እሶም ኣተግቢሮሞ ወላ ካልእ ሰብ ኣተግቢርዎ ሰላም ምምፃእ ፅቡቅ እዩ። ግን ክሳብ ጠጠው ክብል ወይ ክዝንግዕን ክሳብታ መሰሉ ዝረክብ ህዝቢ ማለት እዩ። ክዝንግዕ ዘለዎ ንኸይዝንግዕ እየ ኣነ ዝፈርሕ። ወሱ ፅቡቅ። ሕጂ ኩሉ ዜርካ ዜርካ እቲ ህዝቢ ከምዚ ነቂሑ ነዚ ኩነታት ክከታተሎ ኣለዎ። ንሕና ሕጂ ከም ዜጋታት ከም ሰባት ናህና እንደስማዓና ርእቶና ኢና ንህብል ዘለና እምበር እዚ ውፁእ ሓቂ እዩ፣ እዚ እዩ ዝኸውን ኣይኮና ንብል ዘለና። ንሕና እቲ ድስማዓና እቲ ዝረኣየና ንብል ኣለና። እቲ ዝረኣናዮ ተመርኪስና እወ፣ ካብቲ ካብ ባዶ ትዕዝብትታት፣ ካብቲ ተመክሮታት፣ ካብቲ ኣብ ካልእ ሃገራት ዘጋጠመ ክኸውን ዝኽእል ተኽእሎታት ኢልና ንሕና ብዝበፃሕና ብዓቕምና ማለት እዩ እንብል ዘለና። ሕጂ ውዱእ ግን ኣይኮንና ንብል ዘለና። ንሕና ከም ዜጋታት እዚ ዝረኣየና ዘሎ ካብዚ ዝተረኣየ ዝተፈለየ ዝረኣዮ ሰብ እንተደኣ ኣሎ ርእይቱ ይቕርብ። ንሕና ርእይቶ ክንሰምዕ ወካልእ ሰብ ርእይቶ ክህብ ፅቡቅ እዩ። ምክንያቱ ንኩልና ድህፍትመና ነገር ርእይቶ ከመሃብ ከም ሰባት ንከባበር ኢና፣ ክንፋቀር ኢና። ግን ንኩልና ተርብሕ ኤርትራ፣ ንኩልና ትርኢ ኤርትራ፣ ንመጻኢ ወለዶታት ድቕፅል ፅቡቅ ተስፋ ድህብ መሪሕነት ንክንርኢ ስለ ንብህግ ኢና ርእይቶና ንብል ዘለና። ሕጂ ኩሉ ሰብ ምናልባት ግዜ በዚሕና ኣይኮነን ኣብዚ ኤውሮፓ ግዜ ስራሕ ወፂኻ። ስራሕ ወፂኻ ካብቲ ደለካ ግዜ ከም ሰርቪስ ክሕሰብ ኣለዎ። ምክንያቱ ንሕና ህይወቶም ዝኸፈሉ ዜጋታት ዘለዎ ሃገር እያ ደላትና እንተ ኢልናስ ሓሳብና ንክንከፍል እንታይ ደፍርሕ ኣለና? እንታይ ግዜ ደይንኸፍለሉ ግዜ ደይንኸፍለሉ ምክንያት ኣይኮነን። ሕጂ መብፅዕኦም ንምትግባር መብፅዓ ናይቶም ስዋኣት፣ ናይቶም ዝሓለፉ፣ ናይቶም ሃገራውያን፣ ናይቶም ናይ ብሓቂ ነቲ ሕብረተሰብ ክህሉ ከም ኩሉ ዓለም ኣብ ኩሉ ዝተፈላለዩ ሃገራት ዘሎ ህዝቢ ንክህሉ እዩ ዝፅዕር። ሃገር ንክትህሉ፣ እቲ ህዝቢ ንክህሉ፣ ክጉልበት፣ ክህፍትም፣ ፅቡቅ ክነብር፣ ባህሉ ከንፀባርቕ፣ ቀፃልነቱ ክረጋገፅ እዚ እዩ ዝፅዕር። ንሕና ከዓ ከምኡ ኢና ንገብር ዘለና። ሕጂ ርእይቶና ምናልባት ንገለ ሰባት ኣበይ ዝነበሩ ቆልዑ ገለ ክበሃል ሓስቡ ምእንታን ንግዚኡ ከም ዜጋታት ዝግባአና ነገር ኢና ንገብር ዘለና። እዚ ናይ ሓደ ዜጋ ግቡእ እዩ። ካልኦት ዜጋታት እውን ብተመሳሳሊ ርእይቶም እንተሂቦም ሲ ይህፍትም፣ ኩልና ክንህፍትም ኢና፣ ኩልና ብሰላም ክንነብር ኢና ማለት እዩ። ሕጂ ሓሳብ ምልውዋጥ ፅቡቅ እዩ። እንደ ኤቭሪዋን ሓሳቡ እንተሂቡስ ንመጻኢ ፅቡቅ ክኾነና እዩ ኢለ እዩ። Yeah. No. Thank you. ንኩልና ነርና።